سلام كما يتوعلو كبرات خاتاتلتين لومي على تروع 29 قنبوت 2024 حيزنا مزمتنا زيناتاتنا بهم نغربولو ساعات اخيلهم ناي وترو تخاتاتلتين مخان سبسكرايب كتكبرونا چانلنا بيتسب كتكونو እንዳተላበኹም ተሳፍጻ መንከትካቶልና በخبر እንዳዓደምኩ ናብ ቀንዲ ነጥብታቱም ኣብ ክልል ትግራይ በአሰቃቂ መንገዲ ሞይታ ዝተረኽበት መንእሰይ ኮሚሽን ሰብአዊ መሰላት ኢትዮጵያ ብተካይዶ ዘላ ሰብአዊ ግህሰት ከሲሱም ኣብ ቀይሕ ባሕሪ ብዕጡቃት ሑቲ ዝተተኮሰላ ሚሳኤል ክትሕል ዝቀረበት ናይ ንግዲ መርከብ ኦርቶዶክሳዊት ቤተክርስቲያን ተዋህዶ ኢትዮጵያ ኣብ ከቢድ ፈተና ከም ዘላ ገሊጻ ዝብሉን ካልእ ዜናታት ሒዝናልኩም መፂና ኣለና። ሰናይ ምክትታል። ኣብ ቀይሕ ባሕሪ ብሚሳኤላት ዕጡቃት ሑቲ ዝተሃረመት መርከብ ትትሕል ከም ዘላ ተገሊጹም ጸብጻባት ማዕከና ዜና ሓንቲ ብሚሳኤላት ዝተሃረመት ንግዳዊት መርከብ ኣብ መጥሓል ከም እትርከብ ጸብጻባት ክሕብሩን ከለዎም ኣምብሪ ዝተባሃለ ትካል ጸጥታ ባሕሪ ከም ዝበሎ ድማ እታ ደሮ ማይ ብምእታው ክትቀነን ጀሚራ ዘላ መርከብ ብቀይሕ ባሕሪ እናሓለፈትን ከላ ብሚሳኤላት ዕጡቃት ሑቲ ተሃሪማ እታ ካብ ገምገም ባሕሪ የመን ኣሳት 54 ኖቲካል ማይላት ርሒቃ ዝነበረት መንነታ ዘይተገልጸት መርከብ ብሰለስተ ወንጭፍቲ ሮኬታት ከም ዝተሃርመት እቲ ሓበሬታ ይምልክት። እቶም በቲ መስመር ንዝሓልፉ መራኽብ ከጥቅዑ ዝጸንሑ የመናውያን ዕጡቃት ሑቲ ብዛዕባ እታ መርከብ ዝሃብዎ መግለጺ ግን ዛጊድ ክሳብ ሕጂ የለን። ስለያዊ ሓበሬታ ንትካላት ንግዲ ባሕሪ ኣብ ምሃብ ዝነጥፍ ማሪታይም ትሬድ ኦፐሬሽን ካልእ ብሪጣንያዊ ትካል ብወገኑ 31 ኖቲካል ማይል ካብ ገምገም የመን ተመሳሳሊ ፍጻመ ከም ዘጋጠሞ ተሓቢሩ ነይሩ። እቲ ጉዳይ ምስታ ብዝወረዳ ጉድኣት ኣብ ምጥሓል እትርከብ መርከብ ዝተሓዝ ድዩ ኣይኮነን ንዝብል ግን ገና ኣይነፅርን ዘሎም። እዚ ከምዚ ኢሉ እንከሎ ብሪጣንያ ነቲ ንግዳዊ ማያት ንምሕላው ሓዳስ መርከብ ሓይሊ ባሕሪ ናብ ቀይሕ ባሕሪን ወሽመጥ ዓደንን ሰዲዳላ። እታ 200 ኣባላት ዘለዋ HMS ዳንክን ነታ ኣብቲ ዞባ ተዋፊራ ዝጸንሐት HMS ዳይመንድ ንምትካያ ተላኢኻ ዘላ። ብክልቲኡ ጫፋት መጸቦም ባብኤን መንደብ ዝተዋፈረ ብኣሜሪካ ዝምራሕ ጭፍራ መራኸቢ ሓይሊ ባሕሪ ንደብዳብ ሚሳኤላት ሑቲ ንምክታዕ ጸረ መጥቃዕቲ ክወስድ ምጽንሑ ይዝከር። መጥቃዕትታት ሑቲ ኣብ ዝቐረባ እዋን ሃዲኡ እኳ እንተጸንሐ እዚ ናይ ሕጂ መጥቃዕቲ እቲ መስመር ዛጊት ውሑስ ከም ዘይኮነ ዝእምት እዩ። ሓያለ መራኸብ ንግዲ ብመጥቃዕቲ ተሃሪመን ገለ ክትሕላን ከለዋ ገለ ድማ ጉድኣት ከም ዝወረደን ይፍለጥ። ብዙሓት መራኸብ ድማ ካብቲ ስጋኣት ንምእላይ በደቡባዊ ጫፍ ኣፍሪካ ብጸንፊ ጽቡቕ ተስፋ ተኸሊለን ካብን ናብን ምዕራብን ምብራቕን ነዊሕ ጉዕዞ ክካይዳ ተገዲደን እየን። ፕሬዚደንት ኤርትራ ኢሳያስ ኣፈወርቂ ኣብ ጽምብል መበል 33 ዓመት ናጽነት ኣብ ዘስምዖ መደረ ንወተሃደራዊ ምትእትታዋት ምዕራባውያን ሃገራት ኣብ ቀይሕ ባሕሪ ዘለዎ ተቃውሞ ስሚዑ ነይሩ። ነዚ ውጥረት እዚ ምስ ጌርካ ኣህጉራዊ መንገዲ ማያት ክንሕሉ ኢና ተባሂሉ ዝካየድ ዘሎ ዘይሕጋዊ ምትእትታዋትን ኣራግፅን ሓደገኛ ሳዕቤናት ከም ዝህልዎ እውን ኣጠንቂቑ ነይሩ። ናይ ኢትዮጵያ ፓትርያርክ አቡነ ማትያስ ኣብ መኽፈቲ ቅዱስ ሲኖዶስ ኣብ ዝሃብዎ መግለጺ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ከቢድ ፈተና ትሓልፍ ከም ዘላ ገሊጹ። ቅዱስ ሲኖዶስ ቅዱስ ፓትርያርክ ቤተክርስቲያን ኣብ ዘመሓላለፍሉ መልእኽቱ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ኣብዚ ሕጂ እዋን ከቢድ ፈተና ትሓልፍ ኣላ። እቲ ገዳማዊ ብድሆ ንዓኣ ተዘይገደፈም ካብኡ ንላዕሊ ግን ኣብ ውሽጣ ዝፍጠሩ ብድሆታት ተልእኮ ከዓ ብግቡእ ንኸይትፍጽም ዕንቅፋት ኮይኑ ኣሎ ኢሉ ኣቡነ ማትያስ ወሲኾም ድሌትን ስልጣንን ፍቕሪ ገንዘብን ኣብ ቤተክርስቲያን ዝስፋሕፋሕ ዘሎ ምሕደራም መፈልላይን ናዕብን ምዃኑን እቲ ዘይሓላፍነታዊ መደረታት ድማ ኣብ ሰዓብትና ድምፅና ጽልዋናን ንምንካይ ይጽዕር ኣሎ ኢሎም። እቶም ፓትርያርክ ጠንቂ ናይ ፈተና ኣይጠፍኣናን ቅድሚ ሓደ ዓመት ብዘይፈቓድ ሲኖዶስ ካብ ኣዲስ ኣበባ ወጻኢ ጳጳሳት ምሻሞም ሰይዒቡ ኣብታ ቤተክርስቲያን ከቢድ ቅልውላው ከም ዘጋጠመ ይዝከር። በዚ ምክንያት ድማ መንግስቲ ኣብቲ ጉዳይ ጣልቃ ብምእታው ነቲ ጉዳይ ኣገፋፊሕዎ ከም ዝነበረ ይዝከር። ፓትርያርክ ኣብ ዝሓለፉ ዓመታት ኣብ ተልእኾም ዘስካሕክሕ ግህሰት ከም ተፈጸሙን ክሳብ ሕጂ ደው ከም ዘይበለን ጠቂሱ እዚ ግህሰት እዚ ሎሚ እውን ኣሎ ጽባሕ ዝተፈለየ ነገር ክህሉ ትጽቢት ኣይግበርን ብምባል እቲ ባይቶ ንዕርቂ ክሰርሕ ፀዊዑ። ኣቡነ ማትያስ እውን ጸገም ዘለዋ ቤተክርስቲያን ጥራሕ ከም ዘይኮነት ኣመልኪቱም ብደረጃ ሃገር ዝርአ ዘሎ ምስሓብ ንመላእ ህዝቢ ብድሆ ኮይኑ ናይ ቤተክርስቲያን ሓደ ካብ ምንጪ ብድሆ ኮይኑ ኣብ መላእ ሃገር ዘሎ ምስሓብ ምቹእ ኩነታት ዝፈጠረ ምዃኑ ሓቢሩ። ከም ውጽኢቱ ድማ ገዳማውያን መነኮሳት፣ መምሃራን፣ ካህናት፣ ዓለማውያን ሰባትን ኣብያተ ቤተክርስቲያናት ከቢድ ጉድኣት በፂሖም ከም ዘሎም ብሰላም ምውፃእን ምእታውን እውን ኣጠራጣሪ ኮይኑሎም ነዚ ጸገም ንምፍታሕ ዝግበር ጻዕሪ ብወገን መንግስቲ ይርአ የለን ኢሉ። ኣብ ዝሓለፉ ዓመታት ኣብ ዝተፈላለዩ ከባቢታት እቲ ሃገር ብዝተፈጥሩ ጎንፅታትን መጥቃዕትታትን ኣብያተ ክርስቲያናት ኣገልገልትን ኣምለኽትን ዕላማ ኮይኖም ከም ዝቆሰሉን ቤተ ክርስቲያን ኢትዮጵያ ኣቐዲማ ኣፍሊጣ ምንባራ ክዝከር ይከኣል።
ኤርትራ ማራቶን ኣስመራ ዝተሰመየ ካብ ካልኦት ሃገራት ዝመጽእ ኣትሌት ዘዕወትሉ ዞባዊ ውድድር ንትሽዓተ ሰነ 2024 ክካየድ እዩ። ውሩይ ተቐዳዳማይ ሰንዓፈ ስታይል ካብ ዝዕወት ድሮ ዓመት ኮይኑሉ ኣብ ዘለወሉ ግዜ ኤርትራ ብደረጃ ምብራቕ ኣፍሪቃ ዓመት እትእንግዶ ውድድር ካብ ዝጅምር ሻምናይ ዓመቱ ኣውፂሩ ከም ዘሎን እንተኾነ ዋላ እኳ እተን ብናይ ነዊሕ ርሕቀት ጉያ ኣብ ዓለም ስሙያ ዝኾና ኬንያ፣ ኢትዮጵያ፣ ዩጋንዳን ታንዛንያን ዝርከበን ሃገራት ዞባና ዝካፈሉ እንተኾና ንኤርትራውያን ተቐዳደምቲ ቀዲሙ ዝዕወት ኣትሌት ግና ዛጊት ኣይተረኸበን ዘሎም። ዝሓለፈ ዓመት ኣብ ተኻየደ ተመሳሳሊ ውድድር ኣብቲ 42 ኪሎ ሜትር ዝርሕቀቱ ማራቶን ኣብ ቅድሚት ዝመርሑ ዝነበሩ ክልተ ተቐዳደምቲ ኤርትራዊ ናሆም ኤርምያስ ሰንዓፈን ዩጋንዳዊ ቤን ቸልዊን ኮይኖም እቲ ኣብ ኣህጉራዊ ውድድር ተመክሮ ዘይነበሮ ናሆም ኤርምያስ ሰንዓፈ ነቲ ምኩር ዩጋንዳዊ ኣትሌት ብታክቲክን ትንፋስን በሊጹ ቀዳሚ ምእታው ይዝከር። ሎሚ ዓመት እውን ኤርትራ እትርከበን 6 ሃገራት ኢትዮጵያ፣ ደቡብ ሱዳን፣ ኬንያ፣ ኡጋንዳ፣ ታንዛንያን ክሳተፋ ዕድመ ክቐርበለን እንከሎም ዳርጋ ብምሉአን ክካፈለኦ ምዃነን ኣረጋጊፀን ኣለዎም። ኣብዚ ውድድር እዚ ብተመሳሳሊ $15,000 ሽልማት ክቐርብ ከሎም ቀዳማይ ዝወፀ ተወዳዳራይ ድማ $6,000 ክበፅሖ እዩ። እዚ ከምዚ ኢሉ እንከሎ ሃገራዊት ብሽክለታ ጋንታ ኤርትራ ናብ ዙር ሊብያ ኣቕኒዓ ኣላ። ከም ዝፍለጥ ዙር ሊብያ ብዩሲኣይ ኣፍልጦ ዝረኸበ ናይ 2.2 ደረጃ ዓቐን ዘለዎ ዙር ኮይኑ ኣብዚ ዓመት ኣብ 7 መድረኻት ተኸፊሉ ካብ 1 ስጋዕ 7 ሰነ ውድድራቱ ክሰላስል ምዃኑ ተፈሊጡሎም። ሃገራዊት ጋንታ ኤርትራ ብምክር ኣሰልጣኒ ዮናስ ዘካርያስ እንዳተመርሐት ኣብ ዙር ሊብያ ክትሳተፍ እያ። ኣብ ኢትዮጵያ ክልል ትግራይ ጠንቂ ሞት እታ ድሕሪ 10 መዓልታት ሬሳ ዝተረኸበ መንእሰይ ኣዘራራቢ ኮይኑሎም። ኣብ ትግራይ ከተማ መቐለ ንልዕሊ 10 መዓልታት ዳህያ ጠፊኡ ዝጸንሐ መንእሰይ ሞይታ ምስ ተረኽበት ኣብ ማሕበራዊ መራኸቢታት ኣዘራራቢ ኮይኑ ከም ዝቐነየን ቤተልሔም ገብረ ሚካኤል ካብ 19 ግንቦት 2024 ጀሚሩ ዳህያ ጠፊኡ ምጽንሑ ዝፍለጥ ኮይኑ ነታ መንእሰይ ንምርካብ ዝተፈላለዩ ጻዕርታት ክግበሩ እኳ እንተጸንሐ እቲ ድልያ ግን ቤተልሔም ብሂወት ክትርከብ ኣይከኣለን። ኣብ መቐለ ክፍለ ከተማ ሓድነት ኣብያ ደብሪ ቀጠና መቃይ ኣብ ዝርከብ ቀላይ ሞይታ ክትርከብ እንከላ ብሶኒ 27 ግንቦት ድማ ስነ ስርዓት ቀብራ ተፈጺሙሎም። ብዛዕባ ጠንቂ ሞት ቤተልሔም ገብረ ሚካኤል ኣብ ማሕበራዊ መራኸቢታት ዝተፈላለዩ ግምታት ክወሃብን ከዘራርብን ጸኒሑ። ገለ ካብኡ እታ መንእሰይ ርእሰ ቅትለት ፈጺማ ወይ ዝተቐቲላ ናብቲ ቀላይ ተደርብያ ዝብሉ ይርከብዎም። ቢቢሲ ኣቦ ነታ ህፃን ዝርከብዎም ዝተፈላለዩ ኣካላት ኣዘራሪቡ ከም ዝነበረን ነቲ ዝሕዝን ፍጻመ እውን ዳህሲስወሎም። ወላዲኣ ኣቶ ገብረ ሚካኤል ነጋሽ ብዛዕባ እቲ ኣብ ጓሎም ዝጋጠመ ነገር ምድምዳም ከቢድ ከም ዝኾነ ንቢቢሲ ከም ዝሓበረን ባዕላድያ ናብ ቀላይ ኣትያ ወይ ሰብ ወሲድዋ ዝብል ምድምዳም ከም ዘይከኣለን ቤተልሔም ገብረ ሚካኤል ተማሃሪት ቤት ትምህርቲ ቃላሚኖ ከም ዝኾነትን ኣብቲ ትመሃረሉ ቤት ትምህርቲ ውፅኢት ፈተና ሻምናይ ክፍሊ ብልዑል ነጥቢ ዝዛዘሙ ብሉጻት ተምሃሮ ተወዳዲሮም ብምእታው ዝመሃሩሉ ብሕተ ዋሕዳሪ ቤት ትምህርቲ ኮይኑ ቤተልሔም ኣብ 2023 ናብ ቤት ትምህርቲ ቃላሚኖ ትምህርቲ ታሽዓይ ክፍሊ ክጅምር እንከላ ድሕሪ ምጥፋእ ኣብ ዝነበረ ፈላማይ ሰሙን ኣብ ዝጅምር ሓድሽ ሴሚስተር ድማ ናይ 10ይ ክፍሊ ትምህርቲ ክትቅጽል ተጽቢት ነይሮም። ይኹን እምበር ሰንበት ሰዓት 8 ናይ ንግሆ ቤተ ክርስቲያን ክትሳለም ካብ ገዛ ከም ዝወፀትን ብድሕሪኡ ከም ዘይተመርሰትን ወሲኹ ሓቢሩሎም። ኣብ ፈቆዶ ቤተ ክርስቲያንን ከምኡውን ብኸባቢኡ መንዳይ ኣካይዶም ክርኽቦ ከም ዘይከኣሉን ድሕሪ 10 መዓልታት ግን ሬሳ ኣብ ከባቢ ገዳም እንዳ ሚካኤል ጸላዮ ኣብ ዝርከብ ቀላይ ከም ዝተረኸበ ሓቢሩ። ብድሕሪ ብዛዕባ እቲ ፍጻመን ፖሊስ ከም ዝሓበሩን ፖሊስ ኣብቲ ጉዳይ ምጽራይ የካይድ ከም ዘሎን ገሊጹሎም። ኣቶ ገብረ ሚካኤል ከም ዝበሎ ጓሉ ርእሰ ቅትለት ንኽትፍጽም ዝደረኻ ጭንቀት ሪኢላ ከም ዘይፈልጥ ዝገልጽ ርእሰ ቅትለት ድያ ፈጺማ ወይ ዝተቐቲላ ዝብል ምርግጋጹን ገና ውጽኢት ምርመራ ሬሳ ይጽበዩ ከም ዘለውን እቲ ሬሳ ዝተረኽበሉ ቀላይ ካብቲ ገዳም ርሕቕ ዝበለን ገደልን ስለ ዝኾነ ኣብቲ ገዳም ዝርከቡ ሰባት ነቲ ሬሳ ከይረኣይዎ ክጸንሑ ከም ዝኽእሉ ኣብሪሁም። ይኹን እምበር ምስ ግዜ ሬሳ ምስ ተንሳፈፈ ናይቲ ከባቢ ሕብረተሰብ ጥቆማ ክህቡ ከለዉ ዛጊት ፖሊስ ዝኣከቦ መረዳእታ ጠንቂ ሞት እታ መንእሰይ እዚ ኢልካን ምድምዳም ዝኽእል ከም ዘይኮነ ንቢቢሲ ሓቢሩሎም። ሰራዊት ሱዳን መጥቃዕቲ ፈጣን ደገፍ ከም ዘፍሸለ ገሊጹ። ሰራዊት ሱዳን ኣብ ባንሳ ምዕራብ ኮርዶፋን ኣብ ልዕሊ ዝርከብ ወታደራት ማዓስከሩ ብሓይልታት ፈጣን ደገፍ ንዝተፈነወ መጥቃዕቲ መኪቱ ከም ዘበርዓነ ገሊጹ። እዚ ብ27 ግንቦት ኣብ ልዕሊ ማእከል እዚ ኣጋር ክፍለ ሰራዊት 22 ዝተፈነወ መጥቃዕቲ ድሕሪ ምፍሻሉ ሰራዊት ሱዳን ብዝወሰዶ ጸረ መጥቃዕቲ ኣብ ልዕሊ ሓይልታት ፈጣን ደገፍ ሰብኣውን ንዋታውን ክሳራ ከም ዘወረደ ሱዳን ትሪቢዩን ሓቢሩ። ሓይልታት ፈጣን ደገፍ ብሰንበት 26 ግንቦት እውን ኣብቲ ከባቢ ኣብ ልዕሊ
ላዕሊ ዝርከብ ማእከልነት ኣጋር ብርጌድ 89 ተመሳሳሊ ፈተነ ከም ዘካየዱን ብሰራዊት ሱዳን ተጸፊዖም ከም ተመልሱ ሓበሬታ ኣረዲዮም። ብሰራዊት ሱዳን ዝተዘርግሐ ኣሳእሊ እውን ኣብቲ ውግእ ሓይልታት ፈጣን ደገፍ ከቢድ ሰብኣዊ ክሳራ ከም ዝወረዶም ይዘመልክት። እዚ ከምዚ ኢሉ እንከሎም ፕሬዚደንት ኢሳያስ ኣፈወርቂ ምምዝባልን ስደትን ህዝቢ ሱዳን ከብቅዕ ክምሕፀን እንከሎም ምክትል ሓላፊ ልኡላዊ ባይቶ ሱዳን ማሊክ ኣጋር ሰንበት ኣብ ኤርትራ በፂሑ ከም ዝነበረን እቲ ርክብ ክልተኣዊ ዝምድና ክልቲአን ሃገራትን ምዕባይ መዳያት ሓበራዊ ምትሕብባርን ምዕባይ ዝዓለመ ምዃኑ ብክልቲኦም ወገናት ተገሊጹ። ፕሬዚደንት ኢሳያስ ኣፈወርቂ ብኩናት ዝሰዓበ ምምዝባልን ስደትን ህዝቢ ሱዳን ከብቅዕ ተማሕፂኑ ኣብ መጀመርታ ወርሒ ናይዚ ዓመት እዚ ገስጋስ ፈጣን ሓይልታት ናብቲ ምስ ኤርትራ ቅርበት ዘለዎ መብረቃዊ ሸነኽ ገዳርፍን ከሰላን ምስቶም ኣብ ክልቲኡ ሃገራት ዝነብሩ ናይ ሓባር ብሄራት ተደሚሩ ኣብቲ ዞባ ክህሉ ዝኽእል ዘይምርግጋእ ዘበገሶ ስጋት ማሊክ ኣጋር ኣብ ኤርትራ በፂሑ ከም ዝነበረ ይዝከር። ብቐንዱ ኤርትራ ምስ ምብራቃዊ ሱዳን ዝርከቡ ሓያሉ ቀቢላታት ቤኒ ዓሚር ቤጃን ራሻይዳን ሓዊሱ ነዊሕ ዝጸንሐ ዝምድና ክትሕሉ ከም እትፍትን ዝተፈላለዩ ወገናት ይገልጹ። ኮሚሽን ሰብአዊ መሰላት ኢትዮጵያ ኣብ መላእ ኢትዮጵያ ዝፍጸም ግህሰት ሰብአዊ መሰላት ዘሰክፍ ጸብጻብ ኣውፂኡ። ካብ ፍርዲ ወጻኢ ዝፍጸም ቅትለት ብዘይ ፍቓድ ምእሳር ብግዴታ ምጥፋእን ውሽጣዊ ምዝንባል ዘጉልሕ ኮይኑ እቲ ብ28 ግንቦት 2024 ዝተሓትመ ጸብጻብ ሓይልታት ጸጥታ መንግስቲ ኣብ ልዕሊ ሲቪላት ኣብ ዝፈጸምዎ ዓመፅ ዘሳትፉ ብዙሓት ጉዳያት ተሰኒድሎም። ከም ናይ ዶክተር ንጉሱ ታደሰ ፕሬዚደንት ዩኒቨርሲቲ ደብረ ብርሃንን ሃብታሙ በላይነህ ኣባል ቤት ምኽሪ ክልል ኣምሓራን ባይቶ ፌደሬሽንን ዝኣመሰሉ ላዕለዎት ጭውያታት ንጠቕልላው ዝያዳ ዘግልሑ ኮይኖም ብተወሳኺ ኣብ ኦሮሚያ፣ ሲዳማ፣ ደቡብ ኢትዮጵያን ዝተፈጸሙ መጥቃዕትታት ሰብ ኣልቦ ነፈርትን ዕጡቃት ጉጅለታትን ኣብ ብርክ ዝበሉ ሰላማውያን ሰባት ጉድኣት ከም ዘሰዓበን ጸብጺቡ። ኣብ ናሓሰ 2023 ኣብ ኣምሓራ ዝተፈጸመ ኣዋጅ ህፁፅ እዋን ስዒቡ ዝፍጸም ማእሰርትን ምጥፋእን ኣዝዩ ኣገዳሲ ስቅልታ ኮይኑ ይቕጽል ኣሎ ዝበለት ኮሚሽን ሰብኣዊ መሰላት ብዙሓት እሱራት ክሳብ ሕጂ ሕጋዊ ምብጻሕ ከይተገብረሎም ተታሒዞም ከም ዘለውን ኮሚሽን ሰብኣዊ መሰላት ግህሰት ሰብኣዊ መሰላት ብቕልጡፍ ደው ክብል ዝጽውዕ ኮይኑ ኩሎም ወገናት ግጭታት ብዘተ ክፈትሑ እውን ይላበይሉ። ዝኸበርኩም ተኸታተልቲ ንሎሚ ዕለተ ረቡዕ 29 ግንቦት 2024 ዝበልናዮም ትሕሶ ዜናና ኣብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።